ንገስ ንመስቀለይ ተርከቦ ረሓዙለይ። ንመስቀለይ ንመስቀለይ ደርኮ ወራሓዛለይ። እንኳይ ንመስቀል ነወለሎ ሰብ እኳ ይዕለሎ። ሰላም ጥዕና ሃበልና ተመልከትና። መቸም ንመስቀለይ ንመስቀለይ ትበሃል ተሎ ብጭራ መስቀል ከም ዝኣተወ ዘበስረና እዩ። ብፍላይ ድማ ተፃወቲ ሙዚቀኛታት ናይ ክራርን ብፍላይ ድማ ጭራ ድማ ኣብ ናይ ባህላዊ ደርፍን ኣብ ናይ በዓላትን ፍሉጣት ብምዃኖም ንሎሚ ድማ ንበዓል መስቀል ምኽንያት ብምግባር ኣብዚ ኣብ ሸጎሌ ግብና ማለት እዩ ትርእይዎ ኣለኹም ዓብዪ ኣዳራሽ ተራኺብና ኣለና ምስ ሓደ ሙዚቀኛ ወግዒ ክነካይድ ኢና። ኣቐዲምና ግና ተኸተልቲ እምነት ክርስትና ብምልኦኹም እንኳዕ ንበዓል መስቀል እንኳዕ ንብርሃነ መስቀል ብሰላም ኣብፅሐኩም ክንብል ንፈቱ። ሓጎስ ለእንኳዕ ኣብፅሐካ። ኣሜን። ንኹልና እንኳዕ ኣብፅሐና። እንኳዕ ዳሕና መጻእኻ። ኣሜን። እንኳዕ ደሓን ጸናሕኩም። መሲስናዮ እኒአና ብጭራ። እወ። ጭራ ለሎ ክራር እውን ኣብዚ ኣላ እያ። ጭራይ ክራር እዩ ሒዙ መፂኡ ሓጎስ። ጭራ ደቲ ቀዲሙ ሒዝዋ ወይስ ክራር ልብል እውን እንዳዋጋዕና ብኣቢልና ድማ በዓል መስቀል ስለ ዝኾነ ምስ መስቀል ተታሒዝና ምስ በዓላት ተታሒዝና ስራሕቱ እንታይ ይመስሉ ተጓንፎታት ይህልዎ ዶ ልብል ነገር እውን እናውጋዕና ክንፀንሕ ኢና። ተመልከትና ምሳና ክትፀንሑ ብክብሪ እንዳኣንገድኩ ሕዚ እውን ርሑስ ኣውደ ዓመት ክኾነልኩም ይምነ። እስቲ ሓጉሻ መቸም ጭራይ ክራሪ ኩለን ፅቡቅ ኢኻ ተኣልየን። ናብዛ ክራር ፀዋታ እውን ድሓደ ክንኣቲ ኢና። ጭራ ግን ኣበይ እያ ተለሚዳ ልብል እስቲ? ጭራ ያው ብቆልዓ እየ ጀሚረያ። ብቆልዓ ሒዘ እናተፃወትኩ ትምህርቲ ቤት ኣብ ገጠር እየ ለሚደያ። ኣብ ድሕሪኡ ከምኡ እናበልኩ ናብ ከተማ ኣትየ። ኣብ ከተማ ምስ ባንዲ ኣብ ገጠር እኳ ብዙሕ እንትን ንእሽተይ ለሚደያ ነይረ። ኣብ ከተማ ምስ ኣተኹ እየ ብዝበለፀ እንትን ገይረ የዕብየያ ማለት እዩ። ኣብ ገዛ መን ነይሩ? ኣብነት ዝኾነ ሰብ ዶ ነይሩ ወይ ኣየኻ? ኣይ የብልናን፣ በይነ እየ። በይንኻ ኢኻ? እሞ ከመይ ነይሩ ቤተሰብ ማለት ብፍላይ ስድራ ሓደ ሓደ ሻዕ ኣይ እሞ ከም ተምሃርካ ደኣ ምሕሸና ልብል ስድራ ለኒ እዩ። ናብዛ ጭራ ተድሂብካሲ ክትሰንፈና ኢኻ እውን ልብል ቤተሰብ ወላዲ ስለ ዘሎ ተቐባልነት ኣብ ስድራኻ ከመይ ነይሩ ክትጅምሮ ተለኻ? ኣይ ኣይፈትውን ንሶም እኮ ጫወት ኣይፈትውለይን ነይሮም። ግን ኣነ ያው እናተምሃርኩ እሳ ጎድና ጎድኒ እምበር ወለዲ ክጫወት ኣይፈቕዱለይን ነይሮም። እናተሓባእኩ እየ ለሚደያ። ድሓር ኣብ ከተማ ምስ ባንድ ምስ ኣተኹ ካሴት ኣሐቲመ ካሴት ምስ ሰምዑ ድሓር መቐፅለሉ ጀሚሮም። እምበኣይ ፅቡቕቲ እያ ጎብዘልና ዶ ኮይኑ? ድሓር ካሴት ኣሐቲመ እዚ ብርጭቆ ካሴት ኣልበም ኣሎ እዚ ናይ ቀደም ቅድም ኢሉ እዩ ዳርጋ ብምልጀም ኣከባቢ ክልተ ኣልበም ካሴት ኣለኒ። እዚ ብርጭቆ ሸኽላ ናይ ቀደም ኣቦይ እዛ ገጠር ኣብ ከተማ ገዚኡ ወሲዱ ኣብ ገጠር ጭጭ የብላ ኣለዎ። ናብዚ ድሕሪ በፃሕኻ ማቐ ፅብቕ እወ ካብ ጀመርካዮ ካብ ፀኒዕካ ካብ ከድካዮ እወ ሓደ ሞያ ወይ ዋላ ካሊእ ሰብ ይፍተዎ እስኻ ተፈቲኻዮ እሞ ቀልብኻ ተዓሪፍዎ ኣፀቢቕካ ተኸይድካ እውን ነቲ ልፃበእካ ዝነበረ ሰብ ልቃወምካ ዝነበረ ሰብ እውን ክተሸንፍ ትኽእል ኢኻ። እሞ ብፍላይ ሕዚ ጭራ ክነልዕል ተለና ምስ ባህላዊ ደርፍታት ጥቡቕ ምትእስሳር እኒአዎ ምስ በዓላት ይተኣሳሰር እዩ። ኣብ ገጠር ኣብ ምንታይ ምንታይ ትፃወት ነርካ? ቆልዓ ሃለኻ ጭራ ሒዝካ መቸም መርዓታት ክህልው እዮም፣ በዓላት እውን ክህልው እዮም። እወ ከምዚ ኣሸንዳ ንጅምር ኣውርስ ንብል ንጫወት እናተሓባእኩ እየ ዝኸይድ እምበር ኣየጫወተኒ ወላዲ እየ ጭራ ምዋይ ትወቃዕ ገለ መለ ይብለን። በቲ ናይ ቀደም እዩ ሎሚ ይግደፍዮ። ሎሚ ኩሉ እዩ ዝለምዶ ኩሉ ሞያ ስለ ዝኾነ ናብ ቢዝነስ ስለ ተቐየረ ቢዝነስ እውን ብሞያ ዓይኒ ብቢዝነስ ዘይኮነስ ብባህሊ እውን ምስር ናይቲ ባህሊ መሰረት ስለ ዝኾነ ሎሚ እቲ ሰብ እናፈለጦ ከይዱ እዚ 10 ዓመት እዚ 20 ዓመት እዚ 10 ዓመት እዚ ብስሩ ኩሉ ናብኡ ኣትዩ ዳርጋ ክትብልዮ ትኽእል እዩ። ምኽንያቱ ኩሉ ናብኡ ኣትዩ እቲ ሞያ ሓደ ሞያ ባህሊ እዩ፣ ካልኣይ ጥቕሚ ኣለዎ፣ ቢዝነስ ኣለዎ፣ ካልኣይ ምስኡ ባህሊ ንዓነ ቢዝነስ ኢለ ዘይኮንኩ ብስሩ ባህሊ እቲ ስለ ዝኾነ ተተሓሓዘ ባህሊ ስለ ዝኾነ እየ ዝፃወት። ሎሚ ሎሚ ግን እቲ ባህሊ እናፀደፈ ይኸድሎ ደጊፍና ኢና ሒዝናዮ እኒአና ብባላ እምበር ዳርጋ ክፀድፍ ንእሽተይ ቀሪብዎ ኣብ ቀልቀል በፂሑ ኣሎ። ግን ንምልሶ ክፀድፍ ኢለ ዘሊሉ ይኸደ ኣሎ ናብ ካሊእ። ዘሎ ዝሮ ነቲ ባህሊ ኢለ እየ ኣነ ኣቢለዮ። ከምኡ እናበልኩ እውን ቢዝነስና ብኡ ኢና ንመሓደር፣ በዛ ጭራ ኢና በዚኣ ኢና ንመሓደር። ጭራ ለይብላ መቸም መርዓ ትኹን ድግስ ትኹን ወይ ለለ ከምዚ ዓበይቲ በዓላት ክኾን ተለዉ ብለይ ጭራ ብለይ ክራር ኣይኾን። ከምቲ ትብሎ ዘለኻ ለለ እቲ ማሕበረሰብ እውን ላኽበሮ ይመፅእ ኣሎ እዩ። ጭራ ዘይብሉ ጎይላ ማለት ጨው ዘይብሉ እንጀራ ማለት እዩ። ምንም እንትን የኾነን ማለት ብዘይ ጭራ ሕዚ ኣነ እዛ ክራር ሞያ እያ። በዛ ክራር ተዝኣቱ ዝስዕስዕ ሰብ ኣሎ፣ ብክራር እውን ዝፈቶ ኣሎ። ግን መብዛሕትኡ ብጭራ እዩ። በቃ ጭራ መጀመርያ እንተዘይኣቲኻ እወ ብጭራ እያ ተዋና። ግን ካልኣይቲ ሞያ እያ ንሳ። እዚኣ ካልኣይቲ እያ እታ ጭራ፣ እወ፣ ጽቡቕ እዩ። ክራር። ኣብ ክልተ ብርኪ ምብጽሑ እውን ሓደ ነገር እዩ። ጽባሕ ለለ ላብ ዕንድር ፋጻ ክንኸድ ንኽእል ኢና። ከምኡ እንዳበልካ ባህልኻ እውን ኣጎዛጉዝካ ላኸድካ ላተምሃርካ እውን ምኻድ እዩ እሞ፣ ብፍላይ ድማ ባህልኻ መሰረትና ስለ ዝኾነ፣ ተዓንተወለ ኣብ ገጠር ኢልካ ለልዕልካለይ፣ ኣብ ገጠር ኸ፣ ብፍላይ ኣብ መርዓታት፣ ኣብ በዓላት፣ ከምዚ ሎሚ መስቀል ተጋኒና እየ እኒኤና፣ ትጋነ ተለኻ፣ ኣብ ሓፋሽ ዝተኣከቦ ጸዋታታት እንታይ ይመስሉ ነይሮም ኣብቲ ናይ ቁልዕነት ግዜ? እቲ ማሕበረሰብ ከበረታትዕ ይኽእል እዩ ኢለ ይሓስብ፣ ጭራ ስለ ዝፍቶ፣ ብፍላይ ብገጠር። እወ፣ ብጣዕሚ። ሕዚ መስቀልን ቅዱስ ዮሓንስ ብጭራን ከበሮን ጌርና ኢና ሆያ ሆየ ንብል። እወ። በተለይ ኣብቲ ገጠር ባህሊ፣ ብዘይ ጭራ ኣብ ስሩ ጎይላ በቃ ኣይሓድርን። በቃ ጭራ እንተዘየልዩስ ጎይላ ኣይጅመርን። ምስ መሰረት እዩ፣ ናይ ኩሉ መሰረት እያ። ጭራ ዋጣ ማለትስ መሰረት እያ፣ ኣብ ስሩ ዶክተር እያ ጭራ ማለት፣ ናይ ኩሉ እያ። እዚ ኣነ ብገጠር ብዙሕ ኣይተጫወትኩን፣ ከተማ ኣቱ ምስ በልኩ እየ ኣዕብየዮ። ግን ጭራ ዋጣ ኣብ ስሩ ኩሉ ሕዚ ማንም ያው ጎይላ እንተሃልዩ ብዘይ ጭራ ዋጣ ኣይሓልፍን፣ ኣይኸውን። ማንም መርዓ ተሃሉ፣ እንትን ይሃሉ ጭራ እዩ መኽፈቲ ብስሩ። እወ። በስመ ኣብ ኢሉ ዝጅምሮ ጭራ ዋጣ እዩ። እና ባህልና እውን ስለ ዝኾነ መሰረት እዩ ስሩ። ጭራ ዋጣ፣ በገና፣ ሻምበቆ፣ እዚ ከበሮ፣ እዚ ክራር፣ እዚኦም ባህልና፣ ናህና መሰረታዊ ባህልና እዮም። ያው ከም ትርእዮ መስቀል፣ ሕዚ መስቀል ክኣቱ እንተሎ፣ እታ ኣሸንዳ ጀሚርና ሆያ ሆየ ኢልና እናበልና፣ ሓድሽ ዓመት ለሎ። ሕምባሻ፣ እወ፣ ሕምባሻ ይኹን ስዋ ይኹን ኣብ ገጠር ሆየ ሆየ ኢልና ገለመለ ኢልና መስቀል ኢና ተኣኻኺብና ዓበይቲ ዓዲ ጸዊዕና ንበልዖ፣ ንስብሲብና ብጎይላ ንሓድሮ። እወ። መዕጸዊትስ መስቀል እያ። መስቀል እያ፣ ኩሉ እወ። ግዜ እንገብራ፣ ኣብ ገጠር እናሃለኹ ትዝ ዝብለኒ ብቆልዓ ኮይነ፣ በቃ እታ ኣሸንዳ ጀሚርና ሆያ ሆየ እናበልና ኣኻኺብና መስቀል ኢና መዕጸዊ ጌርና ዓበይቲ ዓዲ ጸዊዕና ጎየልና ብጭራና ንሓድር፣ ባህልና ማለት እዩ። ጭራ ኣይትኸብዲ ዶ? ሓንቲ እያ ገመዳ፣ ግን ለለ ዝተፈላለየ ዓይነት ሙዚቃ ዋላ ናብ ቫዮሊን እውን ዝቕይርዋ ሰባት እውን ኣለዉ። ንኣብነት ነብስሄር ገብረጻድቕ፣ እወ፣ ገብረ ዮሃንስ እውን ክነልዕል ንኽእል ኢና። ብፍላይ እሱ በቃ ቫዮሊን ኢለ ምስላ ከም ሰብ ኢለ ናግራ እዩ ዝበሃል እሞ፣ ከምዚኦም ፍልይ ዝበሉ ሰባት ከመይ ኢኻ ትገልጾም? እታ ጭራስ ብሓንቲ ክሪ ግን ዝበለጸ ስራሕቲ ሒዞም ትቐርቡ ተሎ ትሪኦም ተለኻ፣ ንዓኻ ከመይ እዮም ኣብነት ክኾኑኻ ዝኽእሉ? እወ፣ ንገብረጻድቕ ናታቶም ሕዚ ሞዮ ፍሉይ እዩ። ሕዚ ዘመናዊ ሙዚቃ እዩ ማለት እዩ። ሕዚ ጭራ ከም ዘመናዊ ይጻወታ። ናይ ባዕላ መጫወቲት ጭራ እኒሄታ፣ ቀጣን እያ። ቀጣን ንእሽትለን ኮይና ብክንጫወት ከለና፣ ዘመናዊ ክንጫወት ከለና፣ ሕዚ ዓብዪ ናይ ጎይላ ጭራ ንጉጅለሉን ስቕ ኢልና ንስቱድዮ ነእትወሉ፣ ከምኡ ንዘመናዊ ንጫወተሉ፣ እተን ጭራ ይፈላለያ እየን። ሕዚ ገብረጻድቕ ኣነ የርከብኩሉን ከምቲ ዝበሃል፣ ከምቲ ዝሰምዖ እቲ ሙዚቅኡ ግን ያው ክመሃር ከይዱስ መምህር ኮይኑ እዩ ዝበሃል ኣብ ደገ። ዝኾነ ሃገር ከይዱስ መምህር ኮይኑ ይሰርሕ ነይሩ ይበሃል። እታ ጭራ ብደንቢ እዩ ዘናግራ፣ ብደንቢ እዩ ዘጫውታ። እታ ጭራ ናይ ባዕላ መጻወቲት ኣለታ። ሕዚ ንሱ ዘመናዊ እዩ ዝበሃል፣ ዘመናዊ ጭራ እዩ ዝበሃል። ባህላዊ ዘይኮነ ዘመናዊ እዩ ዝጫወት። እወ፣ ብጣዕሚ እዩ ዘጻውታ። ቫዮሊን ትመስል። እወ። ከምኡ ዓይነት። እወ፣ ድምጻ ከም ናይ ዘመናዊ፣ እወ፣ ከምኡ እዩ ዘጻውታ። ሕዚ በዓል ንሶም ሓሊፎሞ ጽቡቕ እንትን፣ ሕዚ ከም ንገብረጻድቕ ግን ዓለም ሙሉእ ዘጽውዑ ሰባት ብጣዕሚ ነድንቖም ሰባት ኢና። እንደይ ዓሸራ ሰሪሖም ሓሊፎም ማለት እዩ። ብጣዕሚ እዮም ጎበዛት። ነድንቖም ሓሊፍና። ሕዚ ባህላዊ ደሞ ከም ናይ እኒ ድኹምር ኣለዉ፣ እኒ ኣረጋይ ተንቤን ኣለዉ፣ እኒ ሕዚ ዕድሚኡ ሙሉእ ዝዳመጽ እኒኤ ደርፍታት ናይ እዚ ሕዚ ድሕር ኢሎም ዝሰርሕዎ ከም ደበሳይ ዘገየ ጽቡቕ ደርፍታት ባህላዊ። እወ፣ ኣብቲ ምሕዳሱ እውን ተጠንቂቕና ምስ ዘመናዊ ዋላ ይጎዛጎዙ እምበይ ጭራ፣ ክራር፣ ዕንድር ፋጻ ወይ ድማ ሸምበቆ እንብሎ እዚኦም ኩሎም፣ ጎና ጎኒ ዋላ ምስቲ ዘመናዊ ተኸዱ ናብ ዘመናውነት እውን ስለ ዝኣተና ግን ድማ መሰረቶም ክለቁ የብሎምን። ምኽንያቱ ንሳቶም መጠዓዓሚ እዮም፣ መሰረትና እዮም። ካብ ገጠር ካብ ወለድና ሒዝናዮም መጻና ኢና እሞ ከይበላሸየናስ ንጠንቀቕ ኢለና ኣሎ ሓጎስ ተጻዋቲ ጭራ እውን ተጻዋቲ ክራር እውን እዩ። ብዛዕባ ክራር እውን ክነውግዕ ኢና። ሕዚ ግን ወግዒ ጥራይ ከይንገብሮ ንቅዱስ ዮሓንሰይ ንመስቀለይ ትብል ሓንቲ ጥዕምቲ ደርፊ ኣንግደና ሓጎስ፣ ሓቢርና ክንሕጎስ ኢና። ንመስቀለይ፣ ንመስቀለይ፣ ደርኮ ወራ ሓዛለይ። እንኳይ ንመስቀል ንወለሎ፣ ሰብ እኳ ዘዕለሎ። ንመስቀለይ፣ ንመስቀለይ፣ ደርኮ ወራ ሓዛለይ። ደስ ኢልና በዓል መስቀል ንሕልፎ ከም ዘለና ኢና ተስፋ ንገብር። ንሓጉሻለ ደጊምና እንኳዕ ኣብፀሐካ ክንብል ንፈቱ። የቐንየልና እናበልና ወግዕና ክቕፅል እዩ። ኣብዚኣ ለለ ክራር እኒኣትኒ፣ ክራር እኒኣትኒ። ናብዚ ወግዒ ክንኣቲ ኢና። ተመልከትና ርእይዎ፣ ሓጎስ ኣብ ክልተ በፂሑኒ ኣብ ክራር። እዚአን በዓልቲ ሓሙሽተ እየን። ኣብ ሽዱሽተ፣ ኣብ ሸውዓተ እውን ንጫወት ኢና። ኣጋጣሚ ሽዱሽተ ንግዚኡ ሸውዓተ እያ። ይከኣል? እወ፣ ያው ሽዱሽተ እያ እዚኣ ስኢላ ኣጋጣሚ ንግዚኡ ተበጢሳትና እምበር። እወ፣ ኣሃ፣ ሕዚ ሓሙሽተ እያ እኒኣ፣ ሽዱሽተ እውን ትኾን ትኽእል እያ? እወ፣ ሽዱሽተ፣ ሸውዓተ እውን ትኾን? እወ፣ ሸውዓተ እውን ይኸውን። በል፣ ተመልከትና እምበር ርእይዎ። ኣነ ብሓሙሽተ እየ ልፈልጥ፣ ሓሙሽተ እየንስ ተገደደ ሓሙሽተ እየን ኣጻብዕቲ እኳስ ኣጎዛጒዝካ ይከኣል ኢለ። ግን ለለ ሸውዓተ ኮይነን ለ ብሓሙሽተ ኣጻብዕቲ ሸውዓተ ክሪ ኮይነን እውን ክትጻወታም ትኽእል እውን ይነግረና ኣሎ ሓጎስ። እዚ ባዕሉ ጥበቡ ርእሱ ዝኸኣለ እዩ። ክራር ለ ከመይ ገይሩ እዩ ለሚድዋ ልብል ለለ ናብኡ ክንኸድ ኢና። ኣለኹየ ልብል እየ መሲሉኒ ኣነ። መሳርሒ ጋብዘኪ። ኪሮስ። እሺ፣ ናይ ኪሮስ። ዶክተር ነፍስሄር ኣርቲስት ኪሮስ ኣለማየሁ። ኣለኹየ ልብል የለኹ ናይ ጥዑሙን ምቕናይ ጽቡቕ እዩ ዋላ ሓደ ሰሙን። ኣለኹየ ዝብል፣ ናለኹየ ዝብል፣ የለኹ ናይ ጥዑሙ፣ ናለኹየ ዝብል፣ ኣኻይ፣ ናለኹየ ዝብል፣ ምቕናይ ጽቡቕ እዩ ዋላ ሓፈስ። ናለኹየ ዝብል፣ ናለኹየ ዝብል፣ የለኹ ናይ ጥዑሙ፣ ናለኹየ ዝብል፣ ኣኻይ፣ ናለኹየ ዝብል፣ ምቕናይ ጽቡቕ እዩ ዋላ ሓፈስ። ኣኻይ፣ ኣኻይ። ጥዑም እዩ መኣዛ ህይወት፣ ፈተና እዩ መንገዲ ህይወት። ጥዑም እዩ መኣዛ ህይወት፣ ፈተና እዩ መንገዲ ህይወት። ጸበባ እዩ መንፈስ ናይ ህይወት፣ ናይ ሰላም ዓንዲ እውን ዕብየት፣ ናይ ሓዘን እውን ናይ ደስታ ዕምቆት፣ ናይ ሓጎስ ናይ ፍቕሪ መሰረት። እዙይ ንምርኣይ፣ ኩሉ ንምርኣይ፣ ምቕናይ ደኣ ምቕናይ፣ ምቕናይ ደኣ ምቕናይ። ናለኹየ ዝብል፣ ናለኹየ ዝብል፣ የለኹ ናይ ጥዑሙን፣ ናለኹየ ዝብል፣ ኣኻይ፣ ናለኹየ ዝብል፣ ምቕናይ ጽቡቕ እዩ ዋላ ሓደ ሰሙን። ማን እዩ? ናለኹየ ዝብል፣ ናለኹየ ዝብል፣ የለኹ ናይ ጥዑሙ፣ ናለኹየ ዝብል፣ ኣኻይ፣ ናለኹየ ዝብል፣ ምቕናይ ጽቡቕ እዩ። ተመልከትና፣ ሳላ ንቐነና ተራኺብና። ምቕናይ ጽቡቕ እዩ። የቐንየልና። መን ከሎ ዝጸልእ ምቕናይ፣ ኩሉ ኣለኹ እዩ በሃላይ። መን ከሎ ዝጸልእ ምቕናይ፣ ኩሉ ኣለኹ እዩ በሃላይ። ወዲ 20 ወዲ 80፣ ህይወት ኩሉ እዩ ዝምነያ። ህይወት ከም መዓር ጥዕምቲ፣ ህይወት ከም ዕረ ምርርቲ፣ ህይወት ናይ ጸልማት ጽልምቲ፣ ህይወት ናይ ብርሃን መብራህቲ። ኩሉ ንምርኣይ፣ ኩሉ ንምርኣይ፣ ምቕናይ ደኣ ምቕናይ፣ ምቕናይ ደኣ። ማን እዩ፣ ማን እዩ? ማን? ኣይ ኩሉ ንምርኣይ፣ ምቕናይ፣ ምቕናይ። ዋይ ኩሉ እዚ ንምርኣይ፣ ምቕናይ፣ ምቕናይ። ጉዕዞ ህይወት ንምርኣይ፣ ምቕናይ፣ ምቕናይ። የኽብረልና። ንኺሮስ ስለ ዘድንቆ ይኽእል እየ ዘይኮንኩስ፣ እወ፣ ንኺሮስ ኣነ ደሞ ሰቢለ ናብ ኪሮስ እየ ኣትየ። ምክንያቱ መሰረትካ እዚኦም ከም ዘሎ ዓበይቲ ወለድና፣ ኣያታትና፣ ኣሕዋትና ትንዝክሮም ተለና ኢና ናፍቲ ኸዚ ዘለናዮ ደረጃ እውን ክነመስግን ንኽእል። ኣነ ሓጎሲ ልቢ ልቢ ተጋይና ገና ንኽእል ምስ ኣበላ ክራር ናይ ኪሮስ ምቕናይ ድያ ኢለዮ፣ ብኣገና ናብ ምቕናይ ኢና ኣቲና። የኽብረለይ፣ ሳላ ዝቐነነ ተጋኒና። እወ፣ ተመልከትና፣ ፈጣሪ ዕድመ ጥዕና ሂቡካ ትጸንሕ ተለኻ፣ ከምዚ ዓንቲ ክንደርፎ ክንጫወት ነበርና። ህይወት መራር እውን እያ፣ መዓር እውን እያ፣ ኩሉ ነገር እያ። ኩሉ ነገር ኢኻ ክትሓልፍ ተለኻ ድማ ጥዑም እዩ። ወዲ 20 ወዲ 80 እኮ እየ ዝብላ። ናይ ኪሮስ ዳርጋ ፍልስፍና እዩ ሙዚቃታቱ። ወዲ 20 እውን መንእሰይ እዩ፣ ወዲ 80 እውን ሽማግለ እዩ። እቲ ህይወት ግን ኩላኻ ኢኻ ትምነያ እሞ እግዚኣብሔር ዓቑርና፣ ፈጣሪ ዓቑርና ናብ ሎሚ ስለ ዝበጻሕና፣ ሎሚ ስለ ዝተጋነና ኣሜን። ፈጣሪ ነመስግኖ። ትኽክል፣ ትኽክል። ተመልከትና እንኳዕ ኣብፅሐኩም ንብሎም በዚ ኣጋጣሚ። እወ፣ እንታይ ደኣ። ሕዚ ናፍታ ናይ ክራር ወግዕና እውን ክንኣቲ ኢና። ክራር ዶ ትቕድም? ኣነ እኳ ጭራ እየ ልብል፣ ሓቂ ዘረባ። ምክንያቱ ሓጎስ ኣብ ገጠር ሒዝዋ ልመፀ፣ ጨቢጥ ሒዝዋ ስለ ልመፀ እታ ጭራ፣ ብጭራ ከም ዝጀመርካ እየ ልሓስብ። ድሓር ግን ናብ ክራር ከመይ ጌርካ ለለ ሽፍት ጌርካ? ከመይ ጌርካ ንፍቕረት ሒዛትካ ክራር? ኣመ ክራር ብጣዕሚ ዝፈተኽዋ እንታይ ድዩ? ሓደ መርዓ እዚ ባንዲ ስራሕ ክሕዝ ተለኹ ስቕ ኢሉ ሓደ ሓደ ክራር ጫወትኮ ስለ ዝዝንጉዕና፣ ስለ ሓደ ሓደ ስለ ዝኸዱ ብጭራ ዓበይቲ ኢለ ጫዊተ ዓበይቲ ምስ ኣለሃኹስ ደሓር ክዝንጉዕና እንተለዉ ብክራር ኢለ መይሰ ናይ መናእሰይ ኢለ ስለ ዝኣቱ ማለት እዩ። ንኸምኡ ኢለ ለሚ ካልኣይ ስምዒት ኣብ ገዛይ ንባዕለይ ኢለ ለሚድያ ነይረ እታ ክራር። ንባዕለይ ስቕ ኢለ ናይ እነ ተኽልቲ ናይ እነ ኪሮስ ክፃወት ተለኹ በቃ ንባዕለይ ንሙዚቃ ንኽለምደሉ ስቕ ኢሉ ብስብ ኩሉ ምኽኣል ፅቡቕ ስለ ዝኾነ ኢለ እየ ጀሚራ። ደሓር ግን ናብ ሚድያ ኣውፅኤዮ፣ ናብ መድረኽ ኣውፅኤዮ። ደሓር እዛ ጭራይ ተፃዊተ፣ እታ ጭራይ ኣፅግብ ምስ ኣበልኩ ሰብ መይሰ በዛ ክራረይ ገይረ ኣትየ ፃወተት ሰብ ማለት እዩ። ካልኦት መሳርሕታት ሙዚቃ ኸ ትፈልጦም፣ ትመኻኽሮም ነገራት ይህልው ዶ? ወይ ኣብ መንገዲ ተሃልዩ? እዚኦም ሻምበቆ ይምኩር እየ። ዕንድር ፋፃ። እወ፣ ዕንድር ፋፃ ዘመናዊ እየ። ዕንድር ፋፃ ዝበሃል ሻምበቆ ባህላዊ፣ እወ። ባህላዊ። ኣብ ሻምበቆ እውን ይጫወት እየ። ባህላዊ ሕዚ የላን እምበር ሻምበቆ እውን ይምኩር እየ። ንቐረየለይ ዳርጋ ንብል ኣለና ኢና። መንገዱ ሕዚ እውን ካብኡ ቢልካ ክትቕፅል ኢኻ ኢለ እየ ተስፋ ልገብር እሞ፣ እስቲ ምስ ናይ ባህላዊ ጨዋታ ተሓሒዝና ብፍላይ ምስ በዓላት ኣብ ናይ መስቀል ኣብ ሓድሽ ዓመት መድረኻት ትሰርሕ ተለኻ ብፍላይ ኣብ መስቀል ለለ ሰባት ተኣኪቦም ዝራኸብሉ ደመራ እውን ዝልኮሰሉ እዩ። ከም ወዲ ተባዕታይ ከም መንእሰይ እውን ሽግ ሒዝካ መቸም ኣብ ዓዲ መኻኺርካዮ ኢኻ ልብል እምነት ኣለና እሞ እስቲ ምስ መስቀል ኣተሓሒዝካ ትጓንፎ ተሃሊካ። ሽግ ዝውላዕ ንግሆ እዩ። ንግሆ ተሲኡ ገዛኻ ዓኲኽኳ ንቤተ ክርስቲያን ትኸይድ። ገራውቲ እውን ትዕኩኽ ምስ መሓዙትካ። እወ፣ ምስ መሓዙትካ ኮይንካ እውን ትዕኩኽ። እንኳዕ ኣብፀሐኩም እዩ። እወ፣ ሓደ ግዜ ኣብ ከምኡ ሆየ ሆየ ሓዲርና ከምቲ ዝለኪ ዘለኹ፣ ኣብ ሆያ ሆየ ናብ እቲ ዝወደስናዮ፣ እቲ ሰብሰብናዮ፣ ኣብ ድሮ ኣብቲ መስቀል ምሸት፣ ኣብ ድሮ ኢና ሰብሲብና ንበልዖ ንሰትዮ ከምቲ ዝለኪ ዘለኹ፣ ኣብ ናይ ገጠር ባህሊ። እወ። ንመስቀል ተቐበሉ እየን ዝብላና ክንውድሰን እንተለና፣ ሽዑ ንቕድሚት ኣዩና። እወ። መስቀል ኢና ስዋኦ የለ፣ ሕምባሽኡ ይዕቆረና እዩ። እወ፣ ሽዑ ዓበይቲ ፀዊዐን። ሕዚ ሽዑ እንታይ ኢና ንገብር? ጎይላ ጌርና ፅዑትና ንሓድር። ለይቲ ንግሆ ናብ ሽግ ክንከድ ኢና ተባሂልና ምስ መሓዙትና ገለ መለ እንትናልና ዘጋጠመነ መስቀል መዓልቲ እዩ። ሽዑ ትዝ ዝብሎ ኣብ ገጠር እዩ። ድሓር እዛ ጭራዋጣይ ሒዘያ ስለ ዝኸይድ ደቂስና ከምዚ ኢልና፣ ኣደ ሆየ ሆየ ኢልና ጨሪሽና ደቂስና፣ በሉ ሓቢርና ክንከድ ኢና ተባሂልና። እዞም መናእሰይ እዛ ጭራዋጣይ ሒዞማ ኸይዶም። ዋይ። ለይቲ። እቶም መሓዝትኻ? እወ፣ መሓዝ ሒዞማ ኸይዶም። ኣይ፣ እንትን ክገብሩ እዮም ስቕ ኢሎም፣ ክፃወቱ ኢሎም ምስ ከዱስ ብድሕሪኡ፣ ነዛ ፀጉሪ ትእያ ኣለኹ እዚኣ። እዚኣ ፀጉሪ ንእሽተይ ሓዊ ልኺ ተቢልዋ ሕማቕ እዩ። ክዕኩኹ እዚኣ ሓዊ ኣብሊዖምለይ። እዛ ፀጉሪ ባዕላታ ጭራ። ነዚስ ሓዊ ኣብሊዖምለይ። ኣኹዕጎ ከምዚ ገይሮም እውይ፣ በቃ ትብጠስ፣ እንታይ ትርጉም ለለዎ ይመስለኒ። እወ። ደሓር ተበጢሳ ጓል በጣጢሶምለይ ሸፋፊነ፣ እዛ ኢለ ጓለይ ኮርየ ተናዲደ መስቀል መዓልቲ እታ ብስሩ እውን ተይተሓወስክዎም ውዒለ። ዋይ፣ ተናድድ ሓቅኻ። ትዝ ይብለኒ ንሱ፣ እቲ ናይ ገጠር ሆያ ሆየ ንብሎ ዝነበርና፣ ሓቢርና ሓዲርና፣ ሓቢርና ኢና ኣብኡ ጌርና ናብ ሽግ ምውላዕ ንኸይድ። እምበር ሽግ ምሸት ኣይውላዕን ሽግ። ምሸት እወ ይውላዕ፣ ንግሆ ብለይቲ እዩ። ንግሆ እዩ ዝውላዕ። እና ናይ ገጠር ባህሊ ከምዚ፣ ናይ ከተማ ጋና ኣብቲ ድሮ ሒዙ እዩ ዝትኮስ፣ እንታይ እዩ መዓዝ እዩ ኣይርደአንን ኣነ፣ እቲ ናይ ከተማ ዝግበር ግን፣ እቲ ሰብ በቃ ንቢዝነስ ኢሉ እዩ ከምኡ ዝገብሮ ይመስለኒ። ስቕ ኢሉ ነቲ ባህሊ ዘይኮነ፣ ነቲ ባህሊ ንምሓዝ ዘይኮነስ ድሮ ኣትዩ እኒኦ እሞ ሎማዓንቲ በቃ ዋዕዋዕ ኢሉስ ገለ መለ ክሸይጥ እዩ ዝሓስብ እምበር ነቲ ባህሊ ኢሉ ኣይሕልዎን ማለት እዩ። ስለዚ ንኽብለኪ ኢለ። ክዕቀብ ኣለዎ። ክዕቀብ ኣለዎ። እቲ ባህልታትና፣ ኣውደ ዓመታትና ካብ ባህልና ካብ መሰረትና ልመፁ እዮም እሞ ከይተሓማዘቑ ዓበይቲ ወለዲ እውን ላጠየቕና ሃፍቲ ሓጎስ እውን ለሎ ከይበላሸየና እውን መስመር መስመር እናተሓዝና እውን ክንኸደ ይግበአና። ቀያሕ እያ ጻዕዳ ነጸላየ፣ ሓንለይ መገዚ ገዛየ፣ ሓብርለይ መገዲ ገዛየ፣ ቀያሕ እያ ጻዕዳ ነጸላየ፣ ለየለለይ፣ ስለለለለው። ደቂ ዓደይ እዚአን እየ ኸጻውተክን እየይ፣ ኣብኡ እየ ዘለኹ እየ ከበሮ ስትበሎ ከበሮ። ለለየ ለለየ፣ ኣተ ሕደጊዶ፣ ኣተ ሕደጊዶ፣ ናጠዓመኒ እንዶ፣ ተጠዓመካሲ፣ ኣይሕደጊዶ፣ እንድሕር ሸኲሎም፣ ንብልዒ ጨው ገይሮም፣ እንድሕር ሃፂፆም፣ ንብልዒ ደሪፆም፣ ንብልዒ ደሪፆም። ላለየ ላለየ፣ ላለየ ላለየ፣ ላለየ ላለየ፣ ናቲ ጉዳም ሰሪ፣ ናቲ ጉዳም ሰሪ፣ ነስኺ ደው ቁሪ፣ ትጉዕ በርበረ፣ ሰኻ ዓይነይ ዘረ፣ ሰኻ ዓይነይ ዘረ። ሰናይ መዓልቲ፣ ሰናይ መዓልቲ፣ ብርሃን መዓልቲ፣ መስቀል መዓልቲ፣ መስቀል መዓልቲ፣ ጽቡቕ መዓልቲ። የኽብረልና፣ የቐንየልና፣ ዕድመ ጥዕና ይሃብካ ሓጎስ ሓወይ፣ የቐንየልና። ተመልከትና፣ ሓጎስ ላብ ዘኽቢሩና መፂኡ በዓል መስቀል ምሳና ኣሕሊፉ ንዕኡ እውን ብሽምኩም እንዳመስገንኩ፣ ንስኻትኩም እውን ምሳኻና ብምጽናሕኩም ኣዝየ ለመስግነኩም። ንሰዓብቲ እምነት ክርስትና ብምልእኹም ድማ እንኳዕ ንብርሃነ መስቀሉ ብሰላም ኣብጽሐኩም ክንብል ንፈቱ። ሰናይ ግዜ ይኹነልኩም። ሰናይ ኣውደ ዓመት።